ሰላም ክቡራት ተኸታተልቲ ሓበን ሚድያ፣ ከመይ ቀኒኹም? ኣብ ሓቀኛ ዛንታ ዝተመርኮሰ ፍቕራዊ ህይወትን ማሕበራዊ ህይወትን ሒዝናልኩም መጺና ኣለና። ምትብባዕኩም ኣይፈለየና። ናብቲ መደብ ከብለኩም። ካብ ዕለታት ሓደ መዓልቲ ኣዚና ንፋቐር ፍቑራት ኢና ዝነበርና። ኣዚና ክብል እንከለኹ ዓርከ መሓዛ ዘዛርብ ፍቕሪ እዩ ዝነበረና። እዚ ሰብ ዘዛርብ ፍቕርና ኣብ መዕለቢኡ ክነብጽሖ ኣለና ብምባል ናብ ሓዳር ክንኣቱ ወሰንና። ስድራ እውን ብሓጎስ ተቐበልዎ። ሕጽር ዝበለትን ብድምቀትን ዝወዓለት መርዓ ድማ ገበርና። ዛንታይ ከምዚ ክብለኩም ዝጸናሕኩ እዩ ዝጅምር። ስመይ ዳንኤል ይበሃል። እዛ ኣዝየ ዘፍቅራ ዘኽብራን በዓልቲ ቤተይ ዮሳን ትበሃል። ከምዚ ክብለኩም ዝጸናሕኩ ዘገርምን ሰብ ዘዛርብን ፍቕሪ እዩ ዝነበረና። ሕጂ ሕስብ ተበልክዎ ግን ነይርኒ ድየ ክብል? እንድዒ፣ ደሓን ኩሉ ዘጋጠመኒ ዛንታይ ተንቲነ እሞ ክነግረኩም፣ እቲ መልሲ ናባኹም ክገድፎ። ምስ ዮሳነይ ሌላና ኣብ ሓደ ካፌ እዩ ዝነበረ። ግዲ ክንላለ ኢልና ዘይሓሰብኩ እየ ናብቲ ካፌ ዝኸድኩ። ኣጋጣሚ ኮይኑ ምስ ዮሳነይ ፊት ንፊት ኢና ኮፍ ኢልና ዝነበርና። ዮሳነይ ኣዝያ ጽብቕትን ቅይሕ ዝበለ ሕብሪ ዘለዋን ኮይና፣ ነቓልቦይ ክትስሕብ ግዜ ኣይወሰደትን። ደጋጊመ ይጥምታ ስለ ዝነበርኩ ድማ ንሳ እውን ከተስተውዕለለይ ጀመረት። ዋእ፣ ይፈልጠኒ ድዩ ኮይኑ እዚ ወዲ ከምዚ ገይሩ ዝጥምተኒ? ትብል ዝነበረት እዩ ዝመስል። ብድሕሪኡ ትጽበዮ ሰብ ከይህልዋ እንዳተሰከፍኩ ብድድ ኢለ ብዘይተረድእኒ ትብዓት ናብ ዮሳነይ ዘምራሕኩ። ናብቲ ዝነበረቶ ጣውላ ቀሪበ ድማ ሰላም፣ ኮፍ ክብል ይፍቀድ ድዩ? በልክዋ። ዮሳነይ እውን ኣይሕፈረትንን። በቲ ልስልስ ዝበለ ድምጻ ጸገም የለን በለትኒ። ኮፍ ኢለ ድማ ዳንኤል ይበሃል ጽብቕቲ በልክዋ። ዮሳን ይበሃል በለትኒ። ከይተረድእኒ ጣውላይ ሓዲገ ምስ ዮሲ ኣብ ዲቕ ዝበለ ዕላል ኣተኹ። ዮሳን ነዊሕ ጌርኪ ብዛ ዓዲ? በልክዋ። ማለት ኣብ ኣዲስ ኣበባ። ለካ ኣበይ ከም ዝነብር ዘለኹ ኸኣ ኣይነገርኩኹምን። ኣብ ኣዲስ ኣበባ ንኸባቢ 5 ዓመት እየ ተቐሚጠ። ኣምላኽ ይመስገን ሳላ ኣብ ደገ ዝቕመጡ ኣሕዋተይ ጽቡቕ ናብራ እየ ዝነብር ነይረ። ዮሳነይ እውን ኣብዚ ዓዲ 1 ዓመት ከም ዝገበረት ነገረትኒ። እሞ ጋሻ ኢኺ ዘለኺ በልክዋ እንዳሰሓቕኩ። ድሕሪ ናይ ገለ ሰዓታት ዕላል ድማ ቁጽሪ ቴሌፎን ክትህበኒ ሓተትክዋ። ቴሌፎን ተለዋዊጥና ድማ ተፈላለና። ሌላና ነዚ ይመስል። ብድሕሪ እዚ ዮሳነይ ኣብ ሓሳበይ ክትመላለስ ሓደረት። ግዜ ከይወሰድኩ ንንግሆ እየ ዝደወልኩላ። ሄሎ፣ ዮሳን ዶ ትኾኒ? በልክዋ። እወ፣ መን ክብል? በለትኒ። ኣነ ዳንኤል እየ፣ ትማሊ ኣብ ካፈ ምስ በልክዋ ኣይደንጎየትን። ኦ ዳኒ፣ ከመይ? በለትኒ። ኣነ ድማ ቀልጢፋ ስለ ዝፈለጠትኒ ብሓጎስ ዕላለይ ቀጸልኩ። ከምዚ እናበለ ሌላና ብቴሌፎን ዳርጋ መዓልታዊ ኢና ጌርናዮ። ድሕሪ እታ ናይ መጀመርታ ሌላና ድማ ክንራኸብ ተቋጸርና። ዮሳነይ ኣዝያ ጸቢቓን ደሚቓን ኣብ ቦታ ቆጸራና መጸት። ካብዚ ሰዓት እዚ ድማ ኣብ ልበይ ብርቱዕን ዘይፈልጦን ስምዒት ፍቕሪ ክስምዓኒ ዝጀመረ። ዮሰይ ኣዝያ ህድእትን ምስ ሰብ ክትሕወስ ግዜ ዘይወስደላን ዓይነት ባህሪ እዩ ዘለዋ። ክኸስራ የብለይን ዝብል ሓሳብ እዩ ኣብ ኣእምሮይ ክመላለስ ዝጀመረ። ከይደንጎኹ ድማ ሕቶ ፍቕረይ ኣቕረብኩላ። ዮሰይ እውን ድሕሪ ናይ ቁሩብ ምምልላስ ሕቶ ፍቕረይ ተቐበለቶ። ድሕሪ ናይ ቁሩብ ምቁራት ናይ ፍቕሪ ግዜ ምሕላፍና ድማ ምስ የዕሩኽተይ ኣላለኹዋ፣ ምስ መሓዙታ እውን ተላለኹ። ኣብ ሓጺር ግዜ ኩሉ ነገርና ሓደ መሲልና ክንረኣዮም ዝጀመርና መሓዙትና እውን ብፍቕርና ኣዝዮም ክግረሙ እውን ጀመሩ። ግዜ ከይወሰድና ናብ ሓዳር ክንኣቱ ከም ዘለና ይመኽሩና ነበሩ። ንሕና እውን ኣይደንጎናን። ድሕሪ ናይ 1 ዓመት ፍቕራዊ ጉዕዞና መደምደሚ ክንገብረሉ ድሕሪ ምባል ናብ ሓዳር ክንኣቱ ተሰማማዕና። ሓዳርና ድማ ተጀመረ። ኣዝዩ ጥዑም ዝኾነ ግዜ ከነሕልፍ ጀመርና። ኣነ ድማ ቁሩብ ሓገዝ ይኾናኒ ብምባል ኣብ ትሕቲ ሰብ ተቖጺረ ስራሕ ክሰርሕ ጀመርኩ። ዮሰይ ድማ ቡና ቀራሪባ ጸቢቓን ገዛ ኣማሚቓን እያ ትጽበየኒ ዝነበረት። ኣነ ድማ ብህንጡይነት ስራሕ ወዲኤ ገዛይ ዝኸደላ ሰዓት እየ ዝጽበ ዝነበርኩ። ድሕሪ ግዜ ግን ጠባይ ዮሰይ ክቕየረኒ ጀመረ። ወረ ካብ ስራሕ ክመጽእ እንከለኹ ወጺኣ ክትጸንሐኒ ጀሚራ። ክበዝሓኒ ስለ ዝጀመረ ግን ክዛረባ ወሰንኩ። ኣብ ቅድሚኣ ምስ ቀረብኩ ግን ትብዓት ስኢነ ይገድፎ። ሓደ መዓልቲ ምስ መሓዙተይ ከምሲ ድሕሪ ምባል ካብ ገዛ ወጸት። ኣነ ድማ ብጣዕሚ ስለ ዝተጠራጠርኩ ንመሓዛኣ ደዊለ፣ "ዮሲ ምሳኺ ዶ ትህሉ? ቴሌፎን ኣብያትኒ" በልክዋ። ግዲ ኸየማኸረታ ጸኒሓ ምስኣ ከም ዘየላ ነገረትኒ። ክቆጻጸሮ ዘይክእል ሕርቃን ናብ ነብሰይ ክወርር ተፈለጠኒ። ከምዚ እናበልናን ጭቕጭቕ እናበዝሐን ክኸይድ ጀመረ። እንታይ ከም ዝኾነት ወላ ሓንቲ እዩ ክርድአኒ ዘይክእል ዝነበረ። ግዲ ኣብ ዕውር ፍቕሪ ነይረ ኮይነ ወላ ሓንቲ ክርድአኒ ይከኣለን። ካብ ዕለታት ሓደ መዓልቲ ኣንጊየ ንስራሕ ድሕሪ ምኻደይ ክሰርሕ ስለ ዘይከኣልኩ ካብ ስራሕና ወፂአ ሻሂ ክሰቲ ናብ ሓደ ካፈ ኣተኹ። ኣብ ላዕሊ ብምድያብ ድማ ጥቓ ቤትሮ ኮፍ በልኩ። ኣብዚ ሰዓት እዚ ድማ ኣብ ልበይ ገለ ሓዊ ክወርድ ዝተፈለጠኒ። ክኣምኖ ዘይክእል ዮሰይ ምስ ሓደ ጎበዝ ተሓቋቒፋ እንዳሰሓቐት ክትሓልፍ ረኣኽዋ። መሓዛኣ ዶ ይኸውን እናበልኩ ንነብሰይ ከረጋግኣ ፈተንኩ። ሞባይለይ ኣልዒለ ድማ ደወልኩላ። "ሄሎ ዮሰይ፣ ኣበይ ኣለኺ ደኣ? ርእሰይ ሓሚመ ገዛ ክመጽእ" በልክዋ። ዮሰይ ድማ "ገዛ ኣለኹ ናተይ፣ ጥዕምቲ ቡን ገይረ ክጽበየካ እየ" በለትኒ። ብጣዕሚ እንዳተገረምኩ ዓጸኽዋ። እንታይ ክገብር ኣለኒ ዋላ ይጠፊእኒ። ኖ መሓዛይ ኢለ ነብሰይ ከደዓዕሳ ይፍትን እሞ ገዛ ኣለኹ ምባላ ድማ ኣዝዩ ተሰማዓኒ። ኣብ ገዛ ኸይደ ወላ ሓደ ከም ዘይረኣኹ ኮይነ ብውሽጠይ እንዳተቓጸልኩ ጽቡቕ ግዜ ከሕልፍ ፈተንኩ። ንዮሲ ግን ገለ ሓድሽ ባህሪ ከስተውዕለላ ጀመርኩ። ኣብ መንጎ ዝን ምባል ከምዚ ክትዛረበኒ ትደሊ እሞ ምቁራጽ ጀመረት። ኣነ እውን ክትዛረበኒ ደሓን ዲኺ ዮሰይ ክብላ ጀመርኩ። "ደሓን እየ ዳነይ፣ ወላ ሓደ" እናበለት ድማ ክትዓጽወኒ ጀመረት። ካብ ዕለታት ሓደ መዓልቲ ድማ ዮሰይ ክዳውንታ ጠርኒፋ ካብ ገዛ ወፂኣ ኣብ ሕልምልም ትብል ገዛ እያ ገዲፋትኒ። እንታይ በደለይ ክርድአኒ ብዘይክእል ኣብ ጣውላ ቃል ኪዳናን ሓንቲ ወረቐትን ድማ ረኣኹ። ብቕልጡፍ ናብታ ወረቐት ምንባብ ከይደ። "ዳነይ ኣይትሓዘለይ፣ ብጣዕሚ ከም ተፍቅረኒ ይፈልጥ እየ። ንዓይ ግን ልበይ ኣግዲዓትኒ። በቃ ካልእ ኣፍቂረ። ዓይንኻ ክርኢ ኣይከኣልኩን። በቃ ከቢዱኒ። ልበይ ንዓኻ ዘፍቅረት እዩ ዝመስለኒ ነይሩ። ብኽርድአኒ ዘይክእል ልበይ ጠሊማትኒ" ዝብል ምስ ኣንበብኩ ብድሕሪኡ ዘሎ ኸማን ከንብቦ ኣይከኣልኩን። ኣብዛ ዓለም በይነይ ዘለኹ ኮይኑ ተሰማዓኒ። ልበይ እንዳተረድአትኒ ሓዊ ተኸዓወኒ። እንታይ ክብል? ናተይ ጉድለት ድዩ? ብድሕሪ እዚ ህይወት ከበደኒ። ደሃይ ዮሰይ እውን ክረክብ ኣይከኣልኩን። መሓዙታ እውን እንተ ኣጠንቂቓተን እንተ ዘይፈልጣ ኮይነን ደሃያ ከም ዘይብለን እየን ዝነገራኒ። ታሪኸይ ነዚ ይመስል። ኣነ ኣብዚ ኩነታት ኣለኹ ክብለኩም ኣይክእልን እየ። ኣንፈተይ ጠፊኡኒ ስለ ዘሎ። ህይወት ከምዚኣ ንሰብ የፍቅሮ እምበር የፍቅረኒ ኢልካ ክትተኣማመን ኣይትኽእልን ኢኻ። ስለዚ እዚ ዛንታይ ገለ እንተፈኾሰኒ ኢለ ከካፍለኩም ዝወሰንኩ። ድሕሪ ቁሩብ ግን ዮሲ ብሊብያ ናብ ኤውሮጳ ከም ዝኣተወት እየ ሰሚዐ። ንዓኣ ጽቡቕ ግዜ ይምነየላ። ኣነ ድማ ከም ብሓድሽ ሀይ ኢለ ህይወተይ ክመርሕ ተበጊሰ ኣለኹ። ምኽንያቱ ህይወት ቀጻሊ ስለ ዝኾነት፣ ምናልባት እውን ናተይ ዝብላ ኣምላኽ ኣዳልዩለይ ስለ ዘሎ ክኸውን ይኽእል እዩ። ዛንታ ዮሳን ኣብዚ ይዛዝም። ልቢ ዮሳን ብዝብል ኣብ ሓቀኛ ታሪኽ ዝተመርኮሰ ዛንታ እየ ከዘንትወልኩም ጸኒሐ። ተኸታተልቲ እዛ ቻነል ክንከውን ላይክ፣ ሼር፣ ሳብስክራይብ ኣይንረስዕ። ሰሰናይ ንዓኹም።